ሰላም ሰላም ይሕዋት ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም ድማ ከምኡ ሰላም ክትህልውና ትመንኹ። ንሎም መዓልቲ እውን ሓደ ሓሪፍ ነገር ሒዘልኩም መፂእ ኣለኹ። ንሱ ድማ ከመይ ጌርና ኢንስታግራም ሃይላይት ካብኣ ንሰርሕ ዝብል ይኸውን። ንሱ ድማ ብተፈላለየ መንገዲ ክሪአኩም እየ። ሰናይ ምክትታል። ሕራይ እምበር ድጊመ ብሞባይል ተመሊሰኩም ኣለኹ ይሕዋት። ነቶም ኢንስታግራም ሃይላይት ካብኣ እንታይ እዩ ኢልኩም ትሓቱ ዘለኹም ድማ ኣብ ኢንስታግራም ምስ ኣተና ናትና ስቶሪ ኣሎ ማለት እዩ። እቲ ስቶሪና ከዓኒ ናብቲ ሃይላይት ነእትዎ ማለት እዩ። ሕጂ ቅድሚ ናብቲ ሃይላይት ምእታውና ብላዕሊ ዘሎ ስእሊ እሱ እቲ ኢንስታግራም ካቫ ዝበሃል ማለት እዩ። ንኣብነት ኣብዚ ትሪእዎ ኣለኹም ብቀይሕ ኣኽቢበሉ ዝኒሄ ኣለኹም እዚ እቲ ኢንስታግራም ማለት እዩ። ንኣብነት ምግቢ እንዳበላዕካ እንድሕር ሃልዩ ስቶሪ እሱ ዝእክቦ ንዕኡ ዝኸውን ስእሊ ከዓ ማለት እዩ እቲ ካቫ ጌርካ ትብሎ ማለት እዩ። እዚ ከዓ ሓልቲ መዓርግ ነቲ ኢንስታግራም ከ እዩ ማለት እዩ። እዚ ከመይ ጌርካ ከም ትገብሮ ከዓኒ ሕጂ ክንሪአና። ንመጀመርያ ኣብ ከተልየና እያ ንሳ ድማ እዛ ኣብ ታሕቲ ትሪእዋ ዘለኹም ስቶሪ ኣርት ትብል እያ። እሱ ድማ ከምቲ ልሙድ ካብ ኣብ ስቶሪ ወይ ድማ ካብ ፕሌይ ስቶር ነወርዳ ማለት እዩ። ምስ ወረድኩማ ናብኣ ተኣትዉ። ምስ ኣተኹም ብከምዚ ዓይነት ፎርም ከተምፀልኩም እያ። ንዛ ኣብዚኣ ኢንስታግራም ካቫ ጥራይ ዘይኮንኩም ብዙሕ ዓይነት ነገራት ክትገብሩ ትኽእሉ ኢኹም። ንኣብነት ሕጂ ኢንስታግራም ካቫ እዩ እቲ ኣርእስትና ንኣቱ ማለት እዩ። ኣብዚ ዝኒሄለ ደስ ዝበለና ነገር ክንመርፅ ንኽእል ኢና። ንኣብነት ኣብ ዝለዓልሉ ናይ ፓሪስ ኣብ ፓሪስ ከለኹ ስእልታት እንተልዩኒ ሃይላይት ሰሪሐ እዚ ካቫ እዚ ክገብሮ ክኽእል እየ ማለት እዩ። ከምኡ ድማ ኣብ ፊትነስ ስቱድዮ እንድሕር ሃልየ ናይ ፊትነስ ስቱድዮ ደልየ ንኣብነት ኣብ ዝኒሄለኩም እቲ ናይ ፊትነስ ስቱድዮ ክእትወሉ ይኽእል እየ ማለት እዩ። ናይ ደርፊ ገለ ወይ ደርፊ እንድሕር ኮይኑ ናይ ጊታር ምልክት ወላ ናይ ኮፊራ ምልክት ገለ ክገብር ይኽእል እየ ማለት እዩ። ሕራይ እምበር ፓሪስ ብጣዕሚ ስለ ዝፈትዋ ናይ ፓሪስ ኣብ ዝለዓል ኒሄለት ናቲ ክገብር እየ። ንሱ ድማ ስቂልና ኖርማል ጥራይ ስክሪንሾት ንገብር ማለት እዩ። ስክሪንሾት ጌርና ኣብ ኢንስታግራምና ንኣቱ። ንኣብነት ሕጂ ኖርማል ኣብቲ ሃይላይት ምስ ሃርምና ታች መፅኢ ኣብዚ ሰለስተ ሕንፃፅ ዘሎ ሃሪምና ኣብታ ብታሕቲ ቀያሕ ሃይላይት ብኣ ባይተን ትብል ዘላ ኣብኣ ሃሪምና ኣብቲ ላዕሊ ዘሎ ስእሊ ኣብ ምስ ሃርምና ኣብቲ ታሕቲ ክመፅእ እቲ ስእልታትና እታ ስክሪንሾት ዝገበርናያ ንደልያ ማለት እዩ። ንዓ ደሊና ኣምፂና ከዓ ከምታ ትምችወና ጌርና ኣቀናቢርና ነእትዋ ማለት እዩ። ምስ ኣተናያ ኣብዚ ፈተሽ ንብላ ይኸው ሃይላይት ሰሪሕና ኣለና ማለት እዩ። ከምኡ እንዳገበርና ክንሰርሕ ንኽእል ኢና ማለት እዩ። ናይ ፊትነስ ትደልዩ ሰባት እንተልዩኹም ድማ ናይ ፊትነስ ኣለኩም ኣብዚ ኖርማል ከምቲ ልሙድ ስክሪንሾት ትገብሩ ተመሊስኩም ድማ ንኣብነት እዚኣ ቄራ ያ ከምዚኣ ጌርኩም ብጣዕሚ ቀሊል ነገር እዩ። ሃሪምኩም ፈተሽ ትብልዋ ተወዲኣ ኣላ ማለት እዩ። ድሮ ክልተ ሃይላይት ሰሪሕና ኣለና ማለት እዩ። እዛ ኣብዚኣ ግን ኢንስታግራም ሃይላይት ካቫ ጥራይ ዘይኮንኩም ብዙሕ ዓይነት ነገራት ክትገብሩ ትኽእሉ ኢኹም። ንኣብነት ሓደ ተባዕታይ ዝኾነ ኢንስታግራም ስቶሪ ኣሽተለን ክትገብሩ ትኽእሉ ኢኹም ማለት እዩ። ባዕልኩም ክትሰርሑ ትኽእሉ ኢኹም። ንኣብነት ኣብዚ ኣትኹም ክትመርፁ ትኽእሉ ኢኹም ደስ ዝበለኩም እዚ ትሪእዎ ዘለኹም ናይ ባዕልኩም ስእልታት ተእትውሉ ማለት እዩ። ንኣብነት ዛብ ላዕሊ ዘላ ክገብር እየ ኣነ ኣብዚ ሃሪመ ስእሊ ማለት እዩ። ያ ኣብ ላዕሊ ንሄለ ድሓን ናይ ቅዱስ ሚካኤል ማለት እዩ። እዚ ፅሑፍ ንኣብነት ሚሻኤል ኢለ ኖርማል ከወርዳ ክእል እየ። ኢንስታግራም ስቶሪ ዝብል ኣሎ ኣብኡ ሃሪመ ካብኡ ናብ ኢንስታግራም ስቶሪ ከምዚ ገይረ ከእትዎ ክእል እየ። ኣብዚ ዳይኖስቶሪ ዘሎ ኣብ ሃሪመ ድማ ኖርማል ከእትዎ ክእል እየ ናብቲ ስቶሪ ማለት እዩ። ኦኬ ክልተ ነገር ሪኢና ኣለና ኣብዛ ሳልሰይቲ ነገር ከዓ ስእሊ እውን ክነቀናብር ንኽእል ኢና። ኩሉ ክትፍትንዎ ትኽእሉ ኢኹም ባዕልኩም ኩሉ ተመራመሩሉ። ንኣብነት ሕጂ እዚኣ ዴፌክት ብጣዕሚ ደስ ዝበለትኒ ማለት እዛ ኤፌክት ሶሪ
كم زيارة خقنابر خليا معناتي بزح عند مقنابر له بقى دس بلني افكت دامرزقو خقنابر خليا بتاعم حريف ابيا اوردوا تتقم لا معناتي حراي نفتا كاليتي ارت كنسجر معناتي بخمي انستغرام هايلايت كابا خمسة معناتي زي اجن بعلنا كنسرح تدلنا معناتي بزي زخون اب نورمال نفتا انستغرام ناتو نورمال سئل نسأل مالتي ابتي كاميرا اتينا نورمال سئل نسأل كاو سئل مسألنا ابتي لعلني هلت صفر واحد تمثلنا عن هرما دلنا يحبر نمرس نابنت عن زي احمرتي كاو تصايت ناحية نيا سقطيلنا تحبر ساتخون مالتي اوكي كاو فاتش نبلا ابزو مساعتنا ابتي ناي متصحفي اتينا زانت بزي عندليا مالتي امناتكم ابي بتاهم زلا اندعي كم موبايل سلز فلاله جندليكم تنطبسات حرموا كاود نتنطبسا كم زنداغوركم تابيوا مالتي يا ابيكم اما اخل مالتي تقبروا مالتي يا كم زي اجركم اما اخل تقبروا يا سوري مستمعات مالتي نورمال ناخا سكرين شوت هارمو مالتي سكرين شوت هارينكم እንደገና ትወጹ مالتي وتيخن كابو نعاتم صوا مالتي نتا انت بي سرحنا كابو ابز مصحفاتينا اتي ايموجي نا ابنت يا كابزي ايموجي مريتنا ابو خنغبرنا مالتي نا ابنت يا ابنت اير مالتي اب اير كلنا يسورن تلينا ويسلتات كم زغرنا نصينا كنبلا نخلنا مالتي هم زغرنا نصينا እንደገና سكرين شوت ማረም ካውጣላላ نوص خابزي وصينا افتناتنا انستغرام هايلايت كبناتو كابو كم انت بيزغورنا اتينا هاني كم زيجرنا هايلايت كافا سرحنا خلينا مالتي كافتش نبلا يهو تساري حلا مالتي تسال سيتنا مدة هاني صبغا يكونكم تقبروا جن نختفطوا طري عليه زي اخكريكم ناكل سب انستغرام هايلايت كافا كتسرق تخلخا مالتي اسو خمي جيركم تقبروها كركمي كانش نورمال بتاعم قليل نص خاني نورمال تناتو زايته تي انستغرام زايته سكرين شوت نهارمو كابو كم زيرنا نقنابرو مالتي نتا شمو تراي نوصا نتا كافا نوصا نغورنا كابو يا هم زيرنا اورو معريا بيلنا نبلا مالتي خمسة اللي نقبرا نتا انت بيزبلنا يا خابو ابزا اتينا ابنت كم زيرنا كنبلا نخلينا مالتيو كم زيرنا كنسرق نخلينا مالتيو جن صبغ اي مسلنن ناتكا بعلخا بس قليل من قدات تقورو سلتخل ناي بعلخا انت قبركا تمراتيو نخفلطو طري اللي ياريكم كومو اي تقورو لهم اخركم دل مالتيو بزا اقاتام خا يغني اللي اندابلكو اندحر ابزي جزيزي اونلاين بيزنس كتقورو سبات دلي انتو اللي هم تصحفو لي كم يقركم اونلاين جنزب كم ترحبو فيديوهات كسرحي خاله تلالين تخانكم اب كومنت تصحفو لي يغني اللي das war's.